ጅግና ጅግና ጋል ገሪማ፣ ጅግና ጅግና ጋል ዓዲ ዃላ፣ ጅግና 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 ወሊዳ። ሰልማዊት ጋል ጅግና፣ ጅግና ጅግና ብጠባያ ብምዕቃብ ባህላ ትሕቲ ፍሽኽታ ዝኣመላ ጅግና ጅግና ብጣዕሚ ጀጋኑ። ሕጂ እውን ፈልማዊት እዚ ኩሉ ተሰኪምኪ እዚ ኩሉ ሓሊፍኪ ደቅኺ ወሊድኪ ጅግና ኢኺ። ጅግና ዓባይ ጅግና ኣደ። ደቅኺ እውን ጀጋኑ እዮም። ብጣዕሚ ተሓቢነልክነ ቀጽልኦ። ብጣዕሚ ኣነ ጀጋኑ ዝብለክን። ጋል ገሪማ ጋል ገሪማ ስትሪት ስማርት ኣለኪ። ጋል ሹቕ ኢኺ። ነቲ ዘጋጠመኪ ቃልሲ ብጥበብ በዲህክዮ። ብጣዕሚ ጅግና ኢኺ። ራብዓይ ዙርያ ጅግና። ንሃገርኪ ኣገልጊልኪ ንደቅኺ ኣገልጊልኪ ሕጂ እውን ንዓድኺ ተገልግሊ ኣለኺ። ብጣዕሚ ብጣዕሚ ጥበበኛ ኢኺ። ኣጆኺ ኣንበሳ ኢኺ እየ ዝብለኪ። እግዚኣብሄር ፍልይቲ ጓል ሂብኪ። ብጣዕሚ ፍልይቲ ብጠባያ ብቁንጅናኣ ብኩሉ ነገራ ፍልይቲ። እንኳዕ ፍልይቲ ኮነት። ከምዚ ትርእዮ ኣፍልጦን ተቐባልነትን ናይ ጓልኪ ምስ ተሰከምኪ ኩሉ ሰብ ከኣ ተገዲዱ እሱ እውን ኣፍልጦን ተቐባልነትን ይስከም ኣሎ። ስለዚ ኣጆኺ ቀጽልዮ። ህዝቢ ዓዲ ዃላ ከዓኒ ቀጽልዎ። ብጣዕሚ ኣፍልጦ ነብዝሓዮ። ብጎኒ ጎኒ ከም ኢድን ጓንትን ኣፍልጦን ተቐባልነትን ብሓንሳብ ኮይና ንጎስጉሰሉ። ብጣዕሚ እየ ተሓቢነ ብኣኻትኩም። እቶም ብዘይፍላጥ ኣብ ፈልማዊት ዝገበርኩሞ ዓቢ ትራማ ወይ ከዓ ስነ ኣእምራዊ በሰላ ስጋዕ እዚ ሕጂ ኣብ ውሽጣ ስለ ዘሎ ይቕሬታ ክትብልዋ ይምሕጸነኩም። ንምንታይ እቲ ኣብ ውሽጣ ዘሎ በሰላ ክሓውየላ ምእንቲ እሞኒ ኣብቲ እግዚኣብሔር ዝበላ ደረጃ ምእንቲ ክትበጽሕ። እቲ ኦቲዝም ዘይኮነ ነዞም ደቅና ዝሃስዮም እቲ ሕብረተሰብ ተቐባልነት ዘይምህላው እሱ ብዙሕ ዝሃስዮምን። ፈልማዊት ብጣዕሚ ስጋዕ ካልኣይ ክፍሊ እያ በጺሓ። ኣብ ካልኣይ ክፍሊ ተገዲዳ ትምህርቲ ደው ከተብሎ ስለ ዝኸኣለት ቡሊ ገይሮማ ስለ ዝሃረምዋ ስለ ዘናሸውዋ ጸርፊ ስለ ዝጸረፍዋ ሳጓ ስለ ዘበልዋ እሳ እውን ተረዲእዋ ኣይከይድነ ኢላ። ሓንጎላ ምሉእ ከም ዘሎ እዩ ዘርእየና። ሓደ ሰብ ኣይዛረብኒ ማለት ዘረባ ኣይጀመረን ማለት ኣይጅምርኒ ማለት ኣይኮነን። ደንጉዩ ማለት ከዓ ኣይበጽሕኒ ማለት ኣይኮነን። ከምዚ ንሪኣ ዘለና ሕጂ እንዳዕንበበት ትመጽእ ዘላ ፊዮሪ እቲ ቦታ እቲ ኩሉ ነገር ምስ ኮስከስካዮ እቲ ተቐባልነት ኣፍልጦን ምስ ኣለወካ እዞም ቆልዑት እዚኣቶም ከዓ እንዳዓንበቡ እዮም ዝኸዱ ኣለዉ። ኩሉ ነገር ኣብ ውሽጣ እዩ ጸኒሑ፣ ኣብ ውሽጣ ኣሎ። ሕጂ እውን እንድሕር እቲ ተቐባልነትን እቲ ምሕብሓብን ስፖርት እንድሕር ሓጊዝናያ ብጣዕሚ ካልእ ተኣምራት እውን ከም ተርእየና ኣነ ዝፈልጥ ማለት እዩ። ንሓፍትና ጅግና ጋል ገሪማ ከዓኒ ኣይትሓዝና። ሰብ ከይፈለጠ ዝገበሮ ከም ኣደ መጠን እቲ ሕብረተሰብ ብዘይፍላጥ ብዙሕ ተጽዕኖ ብዙሕ ጸገም ስለ ዘውረደኪ ኣይትሓዝና። ሓቢእኪ ተገዲድኪ ከምዚ ንኽትገብሪ እውን ደብጽሓኪ ኣይትሓዝና እየ ዝብለኪ። የቐኔልና እውን ይብለኪ። ንቐጽል ማለት እዩ። ኣውቲስቲክ እዮም። እዚኣቶም እውን ፍሉይ ባህሪ ኣለዎም። ንዓለም ብፍሉይ መንገዲ የስተማቕርዋ፣ ንዓለም ብፍሉይ ነገር ይርእይዋ። ግን ሕሙማት ማለት ኣይኮነን። ሓደ ሰብ ደንጉ ማለት ናይ ፊልማዊት ሕጂ እቲ ዘረባ ብጽሩይ ገይራ ዘይተውፅኦ ደላ እቲ ኤርሊ ኢንተርቨንሽን ብኣጋ ሓገዝ ስለ ዘይረኸበት እያ ማለት እዩ። ስለዚ ኣብዚ ሕጂ ግዜ እዚ እውን እቲ ብዙሕ ምዕባለ ይመጽእ ኣሎ። ብሓገዝ ኣዲኣን ኣሕዋታን ብዙሕ ስለ በጺሓ ዘላ ሕጂ እውን በዚ ሓገዝ ትረኽቦ በዓልቲ ሙሉእ ተስፋ እየ ካልእ እውን ከም ንርኢ ማለት እዩ። ክቡራት ኣሕዋት ናይ ወይዘሮ ምጽላል በየነ ጋል ገሪማ ቴሌፎን ኣብዚኣ ክገብረልኩም እየ። ባዕልኹም ደዊልኩም ኣተባብዕዋ፣ ኣጆኺ በልዋ። ከምኡ እውን ኣብቲ ቦታ እንድሕር ኣለኹም ወይ ንኹሉ ሰብ ማለት እዩ ኣብ ሕብረተሰብና ክትድውልሎም ከለኹም ኣርምዎም በጃኹም። ኦቲዝም ሕማም ኣይኮነን። ዝተፈላለየ ምርኣይ ንዓለም እዩ ማለት እዩ። ኦቲስቲክ ሰብ ኦቲስቲክ እዩ ምባል ይሓይሽ፣ ጸርፊ ኣይኮነን። ኦቲስቲክ ንበሎም። ውሽጡ ኣይገልጽን እዩ ማለት እውን ስምዒት የብሉን ማለት ኣይኮነን። ከምዚ ፊልማዊት ዘርኣየትና ክሳዕ እዚ ሕጂ እቲ ቀደም ዝብልዋ ዝነበሩ ኣብ ውሽጣ ስምዒት ገዲፍላ ስጋዕ ሕጂ ስምብራት ከም ዝገደፈላ ስለ ዘርእየና ንጠንቀቕ፣ ካብ ኣፍና ዝወፅእ ንጠንቀቕ በጃኹም። ብፍላይ ከ እቲ ሰብ ኣብኡ ከሎ ከም ዘየለ ጌርና ኣይንዛረብ፣ ሕሙማት ኣይንበሎም፣ ፍሉያት እዮም፣ ኣውቲስቲክ እዮም ንበሎም። ጸርፊ ይኮነን። ነቶም ኣብዚ ዝዓበና ሓንቲ ነገር ክነግረኩም እየ። እዚ ኣደ ዝገበረቶ ተገዲዳ እያ። እዞም ቆልዑ እዚኣቶም ከዓኒ ነዞም ኣብዚ ንነብር ፕሪቪሌጅ ኣለና። ደቅና ዲ ንሕና ሶሻል ሴኩሪቲ ኣለና፣ ሓገዝ ኣለና፣ ናይ ዲስብሊቲ ዲ ንድሕር ደሊና ኩሉ ነገር ማለት እዩ። ኣብ ዓድና ግን እዚ ስለ ዘየለ እዞም ቆልዑት እዚኦም ሶሻል ሴኩሪቲ ናይ ኣዲኦም፣ ዲስብሊቲ ቤነፊት ናይ ኣዲኦም እዮም። ኣብ ዓድና ዋላ ቀደም ቆልዑት ክወልዱ ከለዉ ንእሽተይ ኮይኖም የዕብይዎም እሞ እሳቶም ከዓኒ ምስ ዓበዩ ከዓኒ ይሕብሕብዎም ማለት እዩ። እዚ እንታይ እዩ ሕጂ ዝዘራእኻዮ ኢኻ ትዓጽድ ማለት እዩ። ከምቲ ፊልማዊት ዝበለትና ድሌት ነይርዋ እዩ፣ ድሌት ነይርዋ፣ ባህጊ ነይርዋ፣ ግን እቲ ክእለት እዩ ዘይነበራ። እቲ ሶሻል ስኪልስ ንብሎ ንመብዛሕትኦም ኦቲስቲክ ሰባት ዝሓፅሮም ማለት እዩ። ኣብዚ ኸ እታ ኣዲኣ ኣብዚ ሓጊዛታ ማለት እዩ። ስለዚ ገዲዳታ ዘይኮነ ሓጊዛታ እያ። ዘድልያን ትደልዮን ኣይትደልዮን ዓው ኢላ ትዛረብ እያ ማለት እዩ። ኣይደልን እየ ከምዚ በይነይ ክኸውን እየ ኢላ ስለ ትዛረብ እዛ ሓፍትና ሓንጎላ ሙሉእ እዩ ዘሎ። ነይ ጓላ ከዓኒ ድምፂ ኮይናታ ኣላ። የቐኒለይ። እስኻትኩም ከዓ ርእይቶኹም ሃቡ። ቻው።